ሓደ ካብ ዓበይቲ ንጽላት ሕርሻ ንቕድሚትን ኣድማዒ ውጽኢትን ዝድርኹ ረቋሒታት መደበር ፈልሲ እዩ። ሓምላይ ቤት መደበር ፈልሲ ንሕርሻዊ ምሕደራ ብሓፈሻ ንዓይነት፣ ብዝሒ፣ ብቕዓት፣ ጥዕናን ምህርትን ብእወታ ይጸሉ። ብዓቢኡ ዝርግሐ ተኽልን ፍረታትን ንምስፋሕ፣ ኣልማዕትን ኣፍረይትን ብምስሳን ምህርቲ ብዝተዓጻጸፈ ደረጃ ንምዕባይ ወሳኒ ግደ ይህልዎ። ንምርምራዊ ውጽኢትን ግብራዊ ስራሕን ብምዝማድ፣ ደቀባትን ጥዕና ዘለዎምን ኣግራብን ፍረታትን ብምብዛሕን ብምርባሕን፣ ንኣግሮ ኢንዱስትሪ ዝኸውን ቀረብ ብምድላው፣ ብወሳኽ ክብርታት ንዘቤታዊ ቀረብ ብምምላእ፣ ናብ ሰደድ ዝቐንዐ ወፍሪ ክካየድ ይኽእል። እዚ መደብ እዚ ንዘመናውን ሓድሽን ሓምላይ መደበር ፈልሲ ሓልሓለን ኣሰራርሕኡን ክድህስስ እዩ። መንግስቲ ኤርትራ ልምዓት ሕርሻ ብሓፈሻ፣ ክቡር ምህርቲ ቅብኣን ኣግራብ ፍረታትን ብፍላይ ብዓይነትን ብዝሕን ንምስሳን ዓቢ ወፍሪ የካይድ ኣሎ። ኮርፖሬሽን ዘራእትን ጥሪትን ኣብ ዝተፈላለያ ፕሮጀክትታት ቅድሚ ሕጂ ዘይነበረ ወይ ትሑት እቶት ዝነበሮ ዓሌታት ብምድቓልን ብምብዛሕን ክሰርሕ ጸኒሑ። ነቲ መደብ ንምስፋሕ ዝተፈላለዩ መደባት ተታሒዞም ኣብ መስመር ስራሕ እውን ይርከቡ። ሓምላይ ቤት መደበር ፈልሲ ሓልሓለ እውን ርሑቕ ዝጠመተ ዕላማ ብምግባር ከም ዝተሃንጸት፣ እቲ መደብ ስራሕ እውን ክቕጽል ምዃኑ ኣካያዲ ስራሕ ኮርፖሬሽን ዘራእትን ጥሪትን ኣቶ ክብረኣብ ኣብርሃም ይሕብር። እዚ ናይ መደበራት ፈልሲ ከም መደብ ብሰፊሑ እንዲ ተታሒዙ ዘሎ። ሕጂ ብቅሉዕ ክትገብሮ ከለኻ ሕማማት ኣሎ፣ ንባዕሉ እቲ ጸሓይታን እቲ ምቅያር ናይቲ ክሊማን ኣብኡ ዝፈጥሮ ጸቕጢ ቀሊል ኣይኮነን፣ ከምቲ ዝድለ እውን ኣይከደልካን እዩ። ሕጂ እቲ ከም ቀዳማይ ኢሉ ተታሒዙ ዝነበረ እዚ ናይ ማይ ጸብሪ ዝነበረ መደበር ፈልሲ እንድዩ። ካብኡ እንዳምጻእካ ኣፍሊስካ ገለ ኣብዚ ክስታ ክግበር ጸኒሑ፣ ግን እቲ ናይ ማይ ጸብሪ ንባዕሉ እንዳኣረገ ስለ ዝኾነ ሕጂ እሱ ንምሕዳሱ እዩ ክሳይ ዝግበር ዘሎ። እቲ ቀዳማይ ዕላማ እቲኦም በቲ ሞያ ዝተምሃሩ ኣባላት ከመይ ገይሮም ብግብራዊ ትምህርቲ ይወስዱ እዩ። ኣብዚ መጺኦም ኩሎም እቶም በቲ ሞያ ዝተምሃሩ መጺኦም ፕራክቲስ ክገብሩ እዮም። ፕራክቲስ ጥራይ ዘይኮነ እውን ኣብ ብዙሕ ቦታታት ከይዶም እውን የዋስቡ እዮም ማለት እዩ። ዳርጋ ዝበዝሓ ደቂ ኣንስትዮ እየን። መብዛሕትአን እተን ደቂ ኣንስትዮ ከዓ ኣብዚ ናትና የዋስባ እየን፣ ኣብ ካልእ ቦታ ከይደን የዋስባ እየን። ንሳተን ትሬን ገብራ እየን ኣብዚ። ካልእ ህዝቢ እውን ኣለዉ። ንዕኦም ከዓ እቲ ዝዓበየ ናይ ስራሕ ዕድል እውን ተፈጢሩሎም ኣሎ ማለት እዩ። ስለዚ እቲኦም ሞያውያን ብሞያኦም ዝሰርሑ፣ እተን ህዝቢ እውን ዳርጋ ኩሉ ስራሓት ጎኒ ጎኒ ኮንካ እንዳተመላላእኻ ትኸደሉ ስራሕ እዩ ማለት እዩ። ገረብ ፍረታት፣ ዓቕሊ፣ ጽዑቕ ናብዮትን ክንክንን ብዓቢኡ ገዚፍ ወፍሪ ዝጠልብ ልምዓት ሕርሻ እዩ። ካብ መደበር ፈልሲ ወጺኡ ኣብ ቦታ ሕርሻ በጺሑ ነቲ ከባቢ ርዒሙን ምህርቲ ንኽህብ ከኣ ጥንቁቕ ስራሕ ይሓትት። ንርሑቕን ንመጻእን ኣተኣማማኒ ባይታ ብምንጻፍ፣ ዓይነትን እቶታውነትን ኩሉ ብቑል ሃገር ብምዝያድ ሓያል ጻዕሪ ይካየድ። እቲ ኣብ ዝተፈላለየ ፕሮጀክትታት ሕርሻ ብምጡንን ቅምሶን ክካየድ ዝጸንሐ ምሩጽን ብሉጽን ዓይነት ፍረታት ናብ ኩሉ ንምብጻሕ ምዕቡልን ዘመናውን ሓምላይ መደበር ፈልሲ ምትካል ግድነታዊ ምዃኑ ኣብ ኮርፖሬሽን ዘራእትን ጥሪትን ላዕለዋይ ክኢላ ስነ ኣትክልትን ፍረታትን ኣቶ ዓወት ተስፋይ ይገልጽ። ሓፈሻዊ ዕላማ ናይዛ መደበር ፈልሲ እንታይ እዩ? ኣብዚ እቶም ንሓረስቶት ዘድልዩ፣ እሞ ድማ ንሃገርና ኣዝዮም ኣገደስቲ ዝኾኑ ፈልስታት ኣብዚ ኣፍሊስካ፣ ኣዋሲብካ፣ ከመይ ጌርካ ንሓረስቶት ትህቦም እዩ እቲ ሓሳባት ማለት እዩ። ሕጂ እዚኣ ክንሰርሓ ከለና፣ ሓደ እቲ ተኽሊ ቀልጢፉ ዕብየት ከም ዘርእየልና ቀዳማይ ዕላማ ዝሓዝናዮ እዩ። ምስኡ ሕማማት ከመይ ጌርካ ካብ ሕማማት ናጻ ዝኾኑ ወይ ድማ እቲ ሕማማት ብዝተኻእለ መጠን ከመይ ጌርካ ተጉድሎ ከም ካልኣይ፣ ከም ሳልሳይ ዕላማ ኸኣ እቲ ምድቓል፣ እቲ ምውሳብ እውን ስለ ዘሎ፣ ብፍላይ እዚኦም ናይ ፍሩት ፕላንትስ ክነዋስብ እንድሕር ተኸይና፣ ናይ ማንጎሶ፣ ናይ ኣቮካዶ፣ እቲ ሙቐት እውን ስለ ዘድልየና፣ እቲ ሙቐትን እቲ ጠሊ፣ እቲ ሁሚዲቲን ስለ ዘድልየና፣ ንዕኡ ኸኣ ኣዝዩ ውጽኢታዊ ስለ ዝኾነ እዚ መደበር ፈልሲ፣ እዚታት ሒዝና ኢና እቲ ዕላማ ተበጊሱ ማለት እዩ። ስለዚ ኣብዚ እቲኦም ኩሎም ፈልስታት ኣብዚ ኣፍሊስና ኣዋሲብና ንሓረስቶት ብናጻ ንምዕዳል እዩ። ብመሰረት ሓበሬታ ኣቶ ዓወት ተስፋይ፣ ሓምላይ ቤት መደበር ፈልሲ ሓልሓለ ብዓይነቱን ስፍሓቱን ዝተፈልየን ምስ ኩነታት ኣየር ከባቢ ንኡስ ድባርዋ ዝተዛመደን እዩ። ንዓበይትን ቀለልትን ንናይ ሓጺርን ርሑቕን መደባት ስራሕ ኣብ ርእሲ ምቕላሱ፣ ንስትራቴጂያዊ መደባት ኣብ ምምእዛን ዝህልዎ ግደ እውን ብቐሊሉ ዝግለጽ ኣይኮነን። መደበር ፈልሲ ብዕላማን ተልእኾን እዩ ዝህነጽ፣ ብዓይነትን ስፍሓትን ከኣ ይውደብ። ሓፈሻዊ ዝተፈላለዩ ዓይነት ፈልስታት ኣለውና። ኣራንሺ፣ እዚ ሩትስቶክ ናይ ኣራንሺ ማለት እዩ፣ 10,000 ዝኾነ ኣለና ኣብዚ። ማንጉስ ክሳብ ሕጂ ናብ ዝተፈላለየ ቦታታት ክኸይድ ጸኒሑ፣ ሕጂ ኸኣ 3,000 ዝኾነ ኣብዚ ፈሊሱ ኣሎ። ሓድሽ ዘይበቑለ እውን በዚ ኣለና። ፓፓዮ ኣብዚ ኣሎ፣ ፓፓዮ እውን ኣለና ክሳብ 2,000 ዝኸውን። እቲ ስራሕ እንዳቐጸለ እየ ዝዛረብ ዘለኹ። ሓደሽቲ ፈልስታት እንዳፍለስና ንኸይድ ኣለና፣ ሕጂ ንጅምር ስለ ዘለና ማለት እዩ። ስለዚ እቶም ፈልስታት ኣብዚ ፈሊሶም ብብዝሒ፣ ብዓይነት፣ ብኹሉ ኣዝዮም ተወዳደርትን ዝበለጹን ከም ዝኾኑ ጌርካ ንሓረስቶት ንምሃብ ማለት እዩ። ምሕደራ መደበር ፈልሲ ፍረታት ካብ ኣግራብን ኣሕምልትን ይፈላለ። ነፍሲ ወከፍ ዓይነት መደበር ፈልሲ ዝኽተሎ ኣገባብ እውን ኣለዎ። ካብ ምምራጽ ቦታ፣ ቀረብ ማይ፣ ሓመድን ብርሃን ጸሓይን፣ ሰበርቲ ንፋስ፣ ብቑዕን እኹልን መሳለጥያ ጽሬትን ጽፈትን፣ ምስ መጓዓዝያን ካልእን ዝተኣሳሰር ረቋሒታት ምምላእ እውን ናይ ግድን ይኸውን። ክንዮዚ ዕላማ ብምሓዝ ከም ዝተሃንጸት እውን እዩ ዝሕብር ኣቶ ክብረኣብ ኣብርሃም። ከም ቀዳማይ ኢሉ ተታሒዙ ዝነበረ፣ እዚ ናይ ማይ ጸብሪ ዝነበረ መደበር ፈልሲ እንድዩ። ካብኡ እንዳምጻእካ ኣፍሊስካ ገለ ኣብዚ ክስታ ክግበር ጸኒሑ፣ ግን እቲ ናይ ማይ ጸብሪ ንባዕሉ እንዳኣረገ ስለ ዝኾነ፣ ሕጂ እሱ ንምሕዳስ እዩ ክስታይ ዝግበር ዘሎ። ሕጂ እዚ ፋይበር እዩ፣ እዚ ተገይሩ ዘሎ ሕጂ ፋይበር እዩ። 93 ቁመቱ፣ 37 ጎድኒ እዩ። ንእሽቶ ኣይኮነን፣ ዓቢ እዩ። ሕጂ ምስ ከምዚ ሓደ ስቴፕ ድዩ ክልተ ስቴፕ እውን ክትውስኸሉ ስለ ትኽእል፣ ኣብ ማእኸል ብዙሕ እዩ ክሕዘልካ ዝኽእል። ሕጂ ብልጫ ናይዚ እንታይ እዩ? እቲ ሙቐት ተራ ኣለዎ፣ ብጣዕሚ ኣገዳሲ እዩ። እቲ ሙቐት ነቲ ጀርሚኔሽን እዩ ዘቐልጥፈልካ። ጀርሚኔሽን የቐልጥፈልካ፣ ዕቤት ናይቲ ተኽሊ ኸኣ የቐልጥፈልካ ማለት እዩ። ጎኒ ጎኒ ኸኣ ዝበዝሕ ግዜ እቶም ሕማማት ኣብ ዛሕሊ ዘለዎ ግዜ እዮም ዝያዳ ዝመጹ፣ እቶም ዝበዝሑ ሕማማት። እዚ ኸኣ ሙቐት ስለ ዘለዎ፣ ብብዙሕ ፐርሰንት ኸኣ ነቲ ሕማማት የጉድለልካ ማለት እዩ። የጉድለልካ። ሕጂ ልዕሊ ኩሉ ነቲ ጽፈት፣ እዚ ኸኣ ፕሮቴክትድ ስለ ዝኾነ ደሮና ኣይኣትወካን እዩ፣ በረድ ዝኾነ ኣይመጸካን እዩ። ዝተፈላለየ ካብ ደገ ክመጽእ ዝኽእል ሕማምሲ ብብዙሕ ፐርሰንት ደጉድለልካ ደሎ ማለት እዩ። ስለዚ ኣብቲ ኳሊቲ ናይቲ ፈልስኻ፣ ብቕዓት ናይቲ ፈልስኻ ዝያዳ ውጽኢታዊ ገብሮ ማለት እዩ። እቲ ብቐንዱ ብቐንዱ ነቲ ዘርኢ፣ ነዚ ኣታኽልቲ ማለት እዩ። ነዚ ኣታኽልቲ ብጣዕሚ ክስታይ ኣለዎ፣ ኣረኣእያ ኣለዎ። ምሽ ሙቐት ኣለዎ፣ ካብ ንፋስን ዘየለ ክስታይን ገለ ብጣዕሚ ይከላኸለሉ። እቲ ሙቐት ንርእሱ ቀልጢፉ ከም ዝጭብጭብን ቀልጢፉ ከም ዝዓብን ይገብሮ። ብጣዕሚ ኣሳሒታን ብንፋስ ዝመጽእ ሕማምን ስለ ዘለዎ ብጣዕሚ የጥቅዖ ነይሩ ነዚ ፈልስታት ማለት እዩ። ዋላ እውን ክዓቢ ኣይክእልን ነይሩ። ብጣዕሚ ደቂቕ ይኸውን ነይሩ። ኣብዚ መፀ ግን ተመሓይሹ ሕጂ ፅቡቕ ኾናል። መደበር ፈልሲ ምቁር ፍረታት ኣብ ምስሳንን ምምዕባልን እቶትን እቶታውነትን ዝህልዎ ግደ ብቐሊሉ ዝግለጽ ኣይኮነን። ገረብ ፍረታት ሓደ ካብ ክቡር ምህርቲ ሕርሻ ብርእሲ ምዃኑ ድርብ ረብሓ እውን ኣለዎ። ኣብ ምስሳን ዘመናውን ዘላቕን ሕርሻዊ ልምዓት ናይ እምነ መኣዝን ቦታ እዩ ዝሕዝ። ኣብ ምስሳን ብቕዓቱ ዝተረጋገጸ ዓይነት ፍረታት ከይተሓጽረ፣ ኣከባቢ ኣብ ምዕቃብን ስነ ህይወታዊ ማሕድሮ ኣብ ምዕቃብን ዝፈጥሮ ዓቕሚ እውን ኣዝዩ ልዑል እዩ። ዛጊት ኣብዚ ሓምላይ መደበር ፈልሲ ዝተፈላለዩን ልዑል ምህርቲ ክህቡ ዝኽእሉን ዓይነታት ፈልሲ ከም ዘለዉ ይገልጽ ኣቶ ዓወት ተስፋይ። እቲ ናይ ማንጉስ ፈልሲ እዮም። እዞም ናይ ማንጉስ ፈልሲ እዚኦም እቲኦም ሎካል ንብሎም ወይ ከዓ እቲኦም ሩትስቶክ ንብሎም እዮም ማለት እዩ። እቶም ሰረተ ጉንዲ እዮም። እዚኦም ከም ባህሪ እንታይ እዩ እቲ ባህሪ ናቶም? ሰራውሮም ፅቡቅ ገይሮም እዮም ናብ መሬት ዝሰዱ። ሰራውሮም ፅቡቅ ገይሮም ናብ መሬት ክሰዱ ከሎ ከዓ ካብቲ ሓመድ እቲ ዘድሊ ማይን ማዕድንን ናይ ምስሓብ ተኽእሎኦም ላዕሊ እዩ። ጎኒ ጎኒ ናቶም ከዓ ካብ ሓመድ ክመፅእ ዝኽእል ሕማም ናይ ተፃዋርነት ዓቕሞም ከዓ ኣዝዩ ልዑል እዩ ማለት እዩ። ስለዚ በቲ ከም ሳልሳይ ንሪኦ ከዓ ድልዳለ ሰራውሮም ፅቡቅ ገይሩ ናብ መሬት ስለ ዝኣትዉ ብንፋስ ናይ ምውዳእ ተኽእሎኦም ውሑድ እዩ ማለት እዩ። ስለዚ ፅቡቅ ገይሮም ናብ መሬት ስለ ዝሓቕፉ ከዓ ቀልጢፎም ብንፋስ ክወድቁ ኣይክእሉን እዮም፣ ወይ እውን ነቲ ፍሩታ ምስ ተሰከምዎ ሙሉእ ድልዳለ ይህብዎ ማለት እዩ። እዚኦም ልክዕ ድሕሪ ካብታ ዝበቆላ ድሕሪ 6 ወርሒ ኣብቲ ናይ ፔንስል ቲክነስ ንብሎ ግዝፊ ምስ በፅሑ ኢና ነዋስቦም ማለት እዩ። ክነዋስብ እንድሕር ተኸይልና ኸ ካበይ ኢና ነዋስቦ? ኩሉ ግዜ ክነዋስብ ከለና ማንጉስ ይኹን ኣራንሺ ይኹን ዝኾነ ፍሩታ ክነዋስብ ከለና ካብ ቅድሚ ሕጂ ፍረ ሂቡ ዝፈልጥ ተኽሊ ኢና ርኢና። መቐረቱ፣ ሕብሩ፣ ግዝፉ፣ ኩሉ እቲ ሸልፍ ላይፍ ንብሎ ንክንደይ ግዜ እዩ ምስ ተቐንጠበ ከይተበላሸወ ክጸንሕ ዝኽእል፣ ነዚታት ብምሉኡ ኣብ ግምት እቲና ኢና መሪጽና፣ ርኢና፣ መርሚርና ነዳቕል ማለት እዩ። ስለዚ እዚኦም ክነዋስቦም ከለና እዞም ማንጉስ እዚኦም ካብቶም ሓደሽቲ ዓሌት ንብሎም ዘለና ኣብ 4 ዓመት ኣብ 5 ዓመት ዝፈርዩ ካብታ ንፈልጣ ገረብ ቅድሚ ሕጂ ፍርያታ ዝረኣናያ ዝመረጽናያ ካብ ኣምጺና ነዋስባ ማለት እዩ። ምስ ተዋሰበ ኸዓ ልክዕ ኣብ 4 ዓመት ኣብ 5 ዓመት ፍረ ከም ዝጅምር ይኸውን ማለት እዩ። ሓምላይ ቤተ መደበር ፈልሲ ሓልሓለ ሓደ ስጉሚ ኣብቲ ዝጸንሐ ኣሰራርሓ ዝውስኽ እዩ። ሓምላይ ቤተ መደበር ፈልሲ ብደረጃ ዓለም ናይ ገዛእ ርእሱ ታሪኻዊ ኣመዓባብላ ኣለዎ። ኣብ መስመር ግዜ ዛንታ እውን ኣብ ፍልመ ደስነት እዩ ዝብገስ። ወዲ ሰብ ካብ ምምእራር ፍረታት ናብ ምትካል ዝተሰጋገረሉ፣ ብምኹዓትን ቀሊልን መስርሕ ምዝርጋሕ ዝካየደሉ ዝነበረ ንጥፈታት ከም ቀዳማይ መድረኽ ምትእትታው መደበር ፈልሲ እዩ ዝግለጽ። ኣብ መስርሕ ምውሳብ ፈልሲ ገረብ ግብፅን ቻይናን መሶጶጣምያን ከም ቀዳሞት ሃገራት ይግለጻ እየን። ስግረ ባሕራዊ ጽልዋን ተመክሮን መደበር ፈልሲ ናይዘን ሃገራት ኣብ ማእከላይ ዘመን ብሰፊሕ ክድፍኣሉ ተራእዩ። ኣብቲ መድረኽ ዝተራእየ ምዕባለታት ምብዛሕ ፈልሲ ዓይነታት ዓብዪ ምዕባለ ምንባሩ፣ ግሪኻውያን፣ ሮማውያንን ቻይናውያንን በቲ ዓውዲ ሓያል ምርምር ከም ዘካየዱ፣ ኣብቲ እዋንቲ ርእሱ ዝኸኣለ ንመደበር ፈልሲ ጥራይ ዝውዕል ቦታ ክድኩኑ፣ ወነንቲ ሰፋሕቲ ሕርሻዊ ልምዓት መሳፍንቲ እውን ኣብቲ ዝውንንዎ መሬት ዝበለጸ ንመደበር ፈልሲ ዝኸውን ቦታ ከዳልዉ፣ ንመደበራት ፈልሲ ምሕደራን ምብዛሕን ምርባሕን ዓይነታት ፈልስን ዝምልከት ንፈለማ እዋን መምርሒታትን ክልሰ ሓሳባዊ ጽሑፋትን ክዳለዉ ተራእዮም። መደበር ፈልሲ ኣብ ኣፍሪቃ ብሓፈሻ፣ ኣብ ኤርትራ ኸኣ ብፍላይ ናይ ገዛእ ርእሱ ታሪኽ ኣለዎ። ምስ ምምጻእ ኤውሮጳዊ መግዛእቲ ብሓፈሻ፣ ምስ ምትእትታው ዘመናዊ ሕርሻ ኸኣ ብፍላይ፣ ኤርትራ ሓንቲ ካብ ቀዳሞት መደበራት ፈልሲ ፍረታት ክትከውን ምኽኣላ ሰነዳት ይሕብሩ። በቲ ኣብ ዝተፈላለየ ናይ ልምዓት ቦታታት ዝተበገሰን ዝማዕበለን መደበራት ፈልሲ፣ ዓይነትን ብዝሕን ፍረታት ኣብ ዝተፈላለየ ከባቢታት ኤርትራ ይትከል ከም ዝነበረ ይፍለጥ። ነቑጣታት ደቀምሓረ፣ ዒላ በርዒድ፣ ጊንዳዕ፣ ሰሜናዊ ባሕሪ፣ ማይ ጸብሪ፣ መደበራት ፈልሲ ተተኺለንአን ኣብ ወይኒ፣ ናርገን ዓይነታት ሲትረስ ከም ኣራንቺ፣ መንደሪንን ለሚንን ከፍልሳ ተራእየን። ድሕሪ ካልኣይ ኲናት ዓለምን ምምሕዳር ዓባይ ብሪጣንያን ሓደስቲ መደበራት ፈልሲ እኳ እንተዘይተተኽላ፣ ኣብ ዓይነት ናይቲ ዝፈልስ ፍረታት ግን መሰረታዊ ለውጢ ንምግባር ስራሕ ተኻይዱ። ኣብ ከተማታትን ሓውሲ ከተማታትን ሓያሎ መደበራት ፈልሲ ተደኲነን። ኣብቲ ዓመታት ሓያሎ ኤርትራውያን ምሁራት ሕርሻ ወሲኹ እኳ እንተነበረ፣ መደበር ፈልሲ ፍረታትን ምስፋሕ ዓይነት ኣግራብን ኣብ እዋን መግዛእቲ ኢትዮጵያ ከንቆልቁል ተራእዩ። በቲ ኣብ ሜዳ ኤርትራ ዝሰላሰል ዝነበረ ሕርሻዊ ምርምር ብሓፈሻ፣ ኣብ መደበር ፈልስታት ከኣ ብፍላይ ምቕሉል ስራሕ ተሰሪሑ። ፈልሲ ገረብ ፍረታት ኣብ ዝተፈላለየ ምቹእ ከባቢታት፣ ብፍላይ ከኣ ኣብ ዓበይቲ ፕሮጀክትታት ሕርሻ ክሰላሰል ጸኒሑ። ዘመናዊ መደበር ፈልሲ ሓልሓለ ንብዙሕን ርሑቕን ስትራቴጂያዊ ዕላማታት ሒዛ እያ ተበጊሳ። ሙቐት ተራ ኣለዎ፣ ብጣዕሚ ኣገዳሲ እዩ። ነቲ ኣብቲ ወርሒ 4፣ 5 ክሳብ 6 ዘሎ ብርቱዕ ሙቐት ዝኾነሉ ንዕኡ እቲ ናይ ቬንቲሌሽን መደብ ኣሎ። ሶስታ ክንገብረሉ ኢና። እቲ ካልእ ግን ብፍላይ ነዚኦም ንብሎም ዘለና ናይ ኣትክልቲ እቲ ሙቐት ኣገዳሲ እዩ። ዘምጻሉ ጸገም ካብ ዋላ ሓንቲ የለን። እምበሺ ቀልጢፉ ነቲ ዕብየት ቅልጡፍ ለውጢ ዝገብረልካ። ስለዚ እቲ መደበር ፈልሲ ነዚ መዲብናዮ ዘለና ኣዝዩ ሓጋዚ እዩ። እቲ ጠለባት እውን ኣዝዩ ብዙሕ ስለ ዝኾነ፣ እዚ ዘይኮነስ ነዚ ወሲኽናን ኣብቲ ካልእ ዘሎ እቲ ናይ ልምዓት ቦታታት እንዳረኣኻ ኸኣ ከምኡ ምውሳኽ እቲ መደብ ዘሎ ማለት እየ። ስለዚ እዚ መደበር ፈልሲ እዚ ኣብ ዝላይ ንቕድሚት ናይ ብሓቂ ኣብቲ ስራሕ ዝፈጥሮ ኣበርክቶ ኸኣ ቀሊል ኣይኮነን። ቁመታ 95 ሜትር እያ፣ ጎና ኸኣ 37 ሜትር እያ። ኣብቲ ብዝሒ ክንመጽእ ከለና፣ ወላ እኳ ካብ ተኽሊ ናብ ተኽሊ ዝፈላለ እንድሕር ተኾነ፣ በቲ ዝዓበይቲ፣ ምኽንያቱ በቲ ፖት ወይ ከዓ በቲ ባዞ ኢልና ስለ ንሓስብ፣ በቶም ዓበይቲ በዓል ማንጎስ ክንሓስቦ ከለና ክሳብ 100,000 ትሕዝ ትኽእል እያ። ኣብ ካልእ ኣብቲኦም ፓፓዮ ገለ እንድሕር ተኾይኖም ግን ልዕሊኡ ዕጽፉ ክኸይድ ይኽእል እዩ ማለት እዩ። እዚ በቶም ዓበይቲ ኢልና ንሓስቦም ግን ክሳብ 100,000 ክትሕዝ ትኽእል እያ ማለት እዩ። እዚ ግን ኣብ ታሕቲ ዘሎ ደረጃ ጥራይ ማለት እዩ። ሓደ ቀዳማይ ክመጽእ ዘለዎ መደበር ፈልሲ ኩሉ ግዜ ክትሰርሕ ከለኻ ብዙሕ ነገራት ዘድልየካ ነገር ኣሎ። ሓደ ናይ ጽርግያ፣ ጥጡሕ ጽርግያ ኣለዎ ድዩ? ካልኣይ ናብቶም ዓማዊል ቀረባ ድዩ? ከም ሳልሳይ ክላይሜቲክ ኮንዲሽን ከኣ ምስቲ ንስኻ ትደልዮ ዘለኻ ዕላማ ከደልካ ድዩ? እዚ ምስታት ብምሉእ ኣጠቓሊሉ እዩ ተሰሪሑ ማለት እዩ። ስለዚ እዚ ነዘለናዮ ቦታ ኸኣ ወላ ብብዝሒ ክትሪኦ ከለኻ ማእከላይ ቦታ ስለ ዝኾነ ንኹሉ ሰብ ቀረባ እዩ። ንዕኦም ቀረባ ክኸውን ኣለዎ። ምስኡ ካብ ጎኒ ጎኒ ኸኣ ኣብዚ እውን ዝተፈላለዩ ፍሩታታት ተኺልና ኣለና። ሕጂ ኣብዚ ተኺልናዮም ዘለና ፍሩታታት እዞም ኣብዚ ከባቢ ዘለዉ ምስዚ መደበር ፈልሲ ዝተኣሳሰረ እዩ። ኣራንሺ እንድሕር ተደሊኻ፣ ንኣብነት ናይ ዓላ ኣራንሺ እንድሕር ተደሊኻ ወይ ናይ ጋሕቴላይ ኣራንሺ እንድሕር ተደሊኻ፣ ናይ ጊንዳዕ እንድሕር ተደሊኻ፣ ኣክንዲ ካብኡ ኸይድካ መዋሰቢ ተምጽእ፣ ኣብዚ ትተኽሎ ብቐረባ ኣብ ዝኾነልካ። ኣቮካዶ እንድሕር ተደሊኻ፣ ኣክንዲ ናብ ካልእ ቦታ ኸይድካ ኣቮካዶ መዋሰቢ ተምጽእ፣ ኣብዚ ብቐረባ ኾነልካ። ሓደሽቲ ዓሌት ማንጉስ ክንብል ጸኒሕና። ሓደሽቲ ዓሌት ናይ ማንጉስ እንድሕር ተደሊኻ፣ ኣክንዲ ናብ ገርሰት ከይድካ ካብ ገርሰት ተምጽእ፣ ኣብዚ ብቐረባ ይኾነልካ ኣሎ ማለት እዩ። ስለዚ እቲ ንትራንስፖርት ዝበሃል ወጻኢታት ኩሉ ተወግዶ ኣለኻ ማለት እዩ። ብስነ ፍልጠታዊ ምዕባለን ብዝሓሸ መረዳእታ ስነ ኣትክልትን ስነ ህይወትን ምስፍሕፋሕ ዕዮታት መደበር ፈልሲ ዓብዩ። ምምዕባል ዓይነት ዘርኢ ሰሲኑ፣ ዘመናዊ ምድቓል እውን ናብ ዝለዓለ ደረጃ በጺሑ። ናብ ዝለዓለን ብቴክኖሎጂ ዝተደገፈን መደበር ፈልሲ ኣብ ርእሲ ምትካሉ፣ ካብ ሃገር ናብ ሃገር ከይተሓጽረ ዓለም ለኻዊ ሰደድ ፈልስታት ክምዕብል ደረኸ። ኣብዚ እዋን ሓያሎ ሃገራት ዝተፈላለየ ፈልሲ ፍረታት ሰደድ ብምግባር ኣታዊታተን ክኻዕብታን ዕዳጋታት ዓለም ምሉእ ብምሉእ ክቆጻጸራን ክኢለን ኣለዋ። ኣብዚ መደበር ፈልሲ እውን ዝተፈላለየ ተመክሮታት ይቕሰም ኣሎ። እዚኦም መቐጸልታ ናይቲ ክንሪኦም ዝጸናሕና ፓፓዮ ፈልሲ እዮም። ፈልሲ ናይ ፓፓዮ እዮም። እዚኦም እውን ካብቶም ሓደሽቲ ዓሌት ኮይኖም ኣብ 9 ወርሒ ፍርያት ዝጅምሩ እዮም ማለት እዩ። ሓጸርቲ እዮም። ንኹሉ ንምሕደራ፣ ነቲ ግዜ ንምሕጻር ከኣ ዝያዳ ይሕግዙኻ ማለት እዩ። እዚኦም ኣብ ኩሉ ዳርጋ ኣብ ሃገር ምሉእ እውን ተዘርጊሖም ኣለዉ። እቲ መጽናዕቲ ይቕጽል ኣሎ። ምናልባት ክመጽእ ዝኽእል ኣብቲ ናቶም ሸልፍ ላይፍ ምስ ቀንጠብካዮም ንኽንደይ ግዜ እዮም ከይተበላሸዉ ክጸንሑ ዝኽእሉ፣ ኣብ ከምኡታት ኩሎም ዘሰይም ክመጹልካ ኣይክእልን እዮም። ብሓፈሻ እቲ ሳይንቲስት እውን እቲ ምርምር ስለ ዘየቋረጸ ምስ ግዜ ሓደሽ ዓሌት ሓደሽ ዓሌት እንዳመጹ ክኸዱ እዮም። ኣብ መወዳእታ ከይድካ ከይድካ ግን ኣየናይ ንዓኻ ዘርብሓካ እሞ ድማስ ኣየናይ ምስ ናትካ እቲ ቦታ ክሰማማዕ ዝኽእል ኣብ መደምደምታ ኣብኡ ክንበጽሕ ኢና ማለት እዩ። ስለዚ እዚኦም እውን ፈሊሶም ገሊኦም ኣብቲ ናትና ዝተተኽሉ ኣለዉ፣ ናብ ሓረስቶት ከኣ ብዙሓት ዝኸዱ ኣለዉ ማለት እዩ። መደበር ፈልሲ ኣብ መበል 21 ክፍለ ዘመን ናብ ዝለዓለ ደረጃ እዩ በጺሑ። ምርምራዊ ጻዕርታት ብምክያድ ዝተፈላለየ ብልሓትን ክልሰ ሓሳባትን ማዕቢሉ። ዝተፈላለየ ኣገባባት ምውሳብን ምብዛሕን እውን ማዕቢሉ። ኣብዚ እዋንዚ ኣካሊትን ንኡስ ውሳድን ሓራ ካብ ቀመማዊ ድኹዒ ጀነቲካዊ ዕዮታት ብዝተፈላለየ ኣገባብ ይስራሓሉ ኣሎ። ካብ መጀመርታ ትገብሮ እቲ ጥንቃቐ ብዛዕባ እቲ ዘርኢ ምምራጽ እዩ። እቲ ዓይነት ትመርጾ ዘርኢ እንታይ ዓይነት እዩ? ምስቲ ናትካ ትደልዮ ዘለኻ ዕላማታት ዝኸይድ ድዩ? ተጻዋርነት ኣብ ሕማሙ ከመይ እዩ? እቲ ዝህበካ ፍርያት እንታይ ዓይነት ፍርያት እዩ? ጽባሕ ንግሆ ኣብ ዕዳጋ ተወዳዳሪ ድዩ? ንኤክስፖርት ኢልካ ትሓስብ ከለኻ ኸ ኤክስፖርት ምስ ከደ ከዕውተካ ይኽእል ድዩ? ነዞም ብምሉኦም እዚኦም ኣብ ግምት ኣእቲኻ ኢኻ ትመርጽ። መጀመርታ ዝጅምር ካብቲ ምምራጽ ናይቲ ዘርኢ እዩ። እቲ ዘርኢ ምስ መረጽካዮ ሽዑ ድሕሪኡ እቲ ሶይል ሚክስ ዝበሃል ወይ ከኣ እቲ ሬሾ ናይ እቲ ፖት ክትመልእ ከለኻ ሓመድ ክንደይ ኢኻ ክትገብር፣ ሑጻ ክንደይ ኢኻ ክትገብር፣ እቲ ዋላኻ ክንደይ ኢኻ ክትገብር፣ እቲ ድኹዒ ክንደይ ኢኻ ክትገብር፣ እሱ ብድሕሪኡ ይመጽእ ማለት እዩ። እቲ ዘድሊ ሬሾ ምስ ኣዳለና ብድሕሪኡ ናብቲ ምትካል ኢና ንኸይድ ማለት እዩ። ተዘሪኡ ድሕሪ ወርሒ ምብቋል ይጅምር። ብድሕሪኡ እቲ ዘድሊ ክንክን ንገብረሉ ኢና። ምቕምቃም ዝደሊ ምቕምቃም ንቕምቅመሉ ኢና። መድሃኒት እንድሕር ዝኾነ ሕማማት እንድሕር ተሎ ኸዓ ኦርጋኒካሊ መድሃኒት ንሕና ባዕልና ነዳልዎ ኣሎ። ካብኡ ኸዓ ንገብረሉ ኢና ማለት እዩ። ሕጂ እቲ ትምህርቲ ንዓና ጠቒሙና እዩ። ኣብዚ ምስ መጻና ኸዓ ኣብዚ ኸዓ እቲ ባይታ ስለ ዝረኸብናዮ ከምቲ ዝድለ ስለ ዝረኸብና ደሓን እዮም ተሓባበሩና እዮም። ማሱ ጽቡቕ ኢና ንሰርሕ ኣብዚ ኣብቲ ስራሕ።